መልእኽቲ ያዕቆብ ምዕራፍ 3። ልሳንካ ምእዳብ። ቁጽሪ 1። ኣሕዋተየ፣ ዝገድድ ፍርዲ ከም እንቕበል ፈሊጥኩም ብዙሓት መምሃራን ኣይትኹኑ። ኵላትና ብብዙሕ ነገር ንስሕት ኢና እሞ፣ ሓደ ብቓል ዘይስሕት እንተሎ፣ ንሱ ንብዘሎ ስጋኡ ክለጕም ዝከኣሎ ብቑዕ ሰብኣይ እዩ። እንሆ፣ ኣብ ኣፍራስ ምእንቲ ክእዘዙልና ኢልና ልጓም ንገብረሎም ኣሎና፣ ንብዘሎ ስግኦም እውን ብእኡ ኢና እነቕንዖ። እንሆ፣ መራክብ ድማ ክንድዚ ዓበይቲ ክነሰንሲ፣ ብብርቱዕ ንፋስ እናተኸብከባ፣ ናብቲ ፍቓድ መራሒ ዝደለዮ ብንእሽቶ ስካል እየን ዝቃንዓ። ከምኡ ድማ ልሳን ንእሽቶ ኣካል እያ እሞ፣ ብዓብዪ ነገር ትምካሕ። እንሆ፣ ንእሽቶ ሓዊ ክንደይ ዓብዪ ዱር ዘይተንድድ። ልሳን እውን ሓዊ እያ፣ ዓለም ዓመጻ እያ። ልሳን ኣብ ማእከል ኣካላትና ሰፊራ፣ ንብዘሎ ስጋ ተርክሶ ኣላ። ንመዘወር ንብረት ከኣ ተንድዶ፣ ብገሃንም እውን ዝነደደት እያ። ኵሉ ዓሌት እንስሳን ኣዕዋፍን ለመም ዝብልን እንስሳ ባሕርን ብባህሪ ሰብ ይግዛእ ተገዚኡ እውን ኣሎ። ግናኸ ንልሳንሲ ሓደ ሰብ እኳ ክገዝኣ ኣይተኻእሎን። ንሳ ዘይትዓርፍ እክይቲ ዝቐትል ሕንዚ ዝመልአት እያ። ብኣኣ ጌርና ንጐይታን ነቦን ንምረቕ፣ ብኣኣ ጌርና እውን ነቶም ብምስሊ ኣምላኽ እተፈጥሩ ሰባት ንረግም። ካብ ሓደ ኣፍሲ ምርቓን መርገምን ይወጽእ። ኣሕዋተየ፣ እዚ ከምዚ ክኸውን ኣይግባእን እዩ። ወይስ ዒላዶ ካብ ሓንቲ ዓይኒ ማይ ጥዑምን መሪርን ማይ ትፍልፍል እያ? ኣቱም ኣሕዋተየ፣ ኦም በለስዶ ፍረ ኣውሊዕ ክተፍሪ ይከኣላ እዩ? ወይ ተኽሊ ወይንስ ፍረ በለስ? ከምኡኸ እታ ዒላ ጨው ጥዑም ማይ ክተፈልፍል ኣይከኣላን እዩ። ሰማያዊ ጥበብ። ቁጽሪ 13። ኣብ ማእከልኩምከ ለባምን ኣስተውዓልን መን እዩ? ንሱ ብሰናይ ኣካይድኡ ብለውሃት ብጥበብ ገይሩ ግብሩ የርኢ። መሪር ቅንእን ሻራን ኣብ ልብኹም ካብ ዝህልወኩም ግና ንሓቂ እናተጻረርኩም ኣይትመክሑን ኣይትሓስዉን። ኣብቲ ቅንእን ሻራን ዘለዎ ኣብኡ ምፍራስ ስርዓትን ኵሉ እኩይ ግብርን ኣሎ እሞ፣ እዛ ጥበብ እዚኣ ምድራዊትን ስጋዊትን ሰይጣናዊትን እያ እምበር፣ ካብ ላዕሊ እትወርድ ኣይኰነትን። እታ ናይ ላዕሊ ጥበብ ግና ቅድም ንጽህቲ እያ፣ ደሓር እውን ሰላማዊት፣ ልእምቲ፣ ሰማዕ፣ ምሕረትን ጽቡቕ ፍረን ዝመልአት፣ ብዘይ ዝርየትን ብዘይ ግብዝናን እያ። ነቶም ሰላም ዝገብሩ እውን እቲ ፍረ ጽድቂ ብሰላም ይዝርኦም እዩ።